እዚ ሬድዮ ድምፂ ኣሜሪካ እዩ። ብ22 ብ25 31 ሜትር ባንድ ብሳተላይት ቪኦኤ 24 ብኢንተርኔትን ፌስቡክን ካብ ሶኒ ክሳብ ዓርቢ ኩሉ ሻዕ ምሸት ካብ ሰዓት 4 ክሳብ 4 ፈረቓን ወይ ካብ ሰዓት 10 ክሳብ 10 ፈረቓን ካብዚ ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ። ከመይ ተምሲኡ ዝኸበርኩም ሰማዕቲ ናይ ሎም መዓልቲ ሰሉስ 18 ናሓሰ 2013 ዓ ም ወይ 24 ናሓሰ 2021 መደብ ዘተኣናግደኩም ገብረ መድህንየ ዜና ብምቕዳም ሓይልታት ትግራይ ኣብ ልዕሊ ሰላማዊ ህዝቢ ዓፋርን ኣምሓራን ብዙሕ ግፍዒ ይፍጽሙ ከም ዘለዉ ዝቐረበ ክሲ ምንጻጎም ዝምልከት ጸብጻብ ክነቕርበልኩም ኢና። ክልተ ፍሉይ መደባት እውን ሒዝና ኣለና። ኣከባብራ በዓል ኣሸንዳን ኣብ ጉዳይ ኤርትራ ጠሚቱ ዝተጻሓፈ መጽሓፍን ብዝምልከት ክነቕርበልኩም ኢና። ንኹሉ ምሳና ጽንሑ። ፈለማ ግን ዜና ሒዝ ዘሎ ተወልወለ ገብርኤል እዩ። ሰላም ከመይ ኣምሲኹም። ዕለታዊ ዜና ሓይልታት ናይቲ ብመንግስቲ ኣሸባሪ ዝተጸውዐ ሰራዊት ኣብ ዝንቀሳቐሰሎም ክልላት ዓፋርን ኣምሓራን ኣብ ልዕሊ ንጹሓን ዜጋታትን ህዝባዊ ንብረትን ጉድኣት የውርዱ እዮም ተባሂሉ ብወገን ፌደራል መንግስቲ ኢትዮጵያን ሓይልታት ኣምሓራን ተደጋጋሚ ክሲ ክቕርበሎም ጸኒሖም። ነቲ በብእዋኑ ክቕርብ ጸንሐ ክሲ ኣመልኪቶም ወሃቢ ቓል ናይቲ ብመንግስቲ ኣሸባሪ ተባሂሉ ዝጽዋዕ ሓይልታት ትግራይ ኣቶ ገብረ ጻድቕ ነቲ ክሲ ካብ ሓቂ ዝረሓቐን ምስ መትከላት ውድቦም ዘይከይድን ክብል ነጺጎም ኣለዉ። ነዚ ዝምልከት ዝሰፍሐ ጸብጻብ ድሕሪ ዜና ተኸታተሉ። ፌደራል መንግስቲ ኢትዮጵያ ኣሸበርቲ ዝብሎም ሕወሓትን ኦነግ ሸኔን ዝገበርዎ ስምምዕ ከም ዘይቅበልዎ ብኣቶ ቀጀላ መርዳሳ ዝምራሕ ግንባር ሓርነት ኦሮሞ ኦነግ ኣፍሊጡሎም። ካብ መንጎ መስረቲ ግንባር ሓርነት ኦሮሞ ዝኾነ ኣቶ ገላሶ ዲልቦ እውን ነቲ ኦነግ ሸኔ ምስ ሕወሓት ዝገበሮ ስምምዕ ቅሬትኡ ብምግላጽ ኮኒንዎ ኣሎም። ነቲ ሓበሬታ ዝለኣኸ ንኣቶ ገላሳ ዲልቦን ንውሃቢ ቓል ብኣቶ ቀጀላ መርዳሳ ዝምራሕ ኦነግ ኣባል ፈጻሚ ስራሕን ውሃቢ ቓልን ኣቶ ቶሌራ ኣዳባን ዘዘራረበ ወኪልና ዮናታን ዘብዴዎስ እዩ። ኣብ ኢትዮጵያ ሳልሳይ ዙር ለበዳ ኮቪድ-19 ከም ተኸሰተ ሚኒስትሪ ጥዕና ተሃገር ኣፍሊጡ። ሚኒስትር ጥዕና ዶክተር ልያ ታደሰ ኣብ ዝሃበቶ መግለጺ እቲ ቫይረስ ኣብዘን ዝሓለፋ ሒደ ሳምንታት ይጋደድ ኣሎ ኢላ። 3 ሚእታዊ ዝነበረ ብዝሒ መልከፍቲ ሎሚ ናብ 12 ሚእታዊ ክምባሉ እውን ጠቒሳላ። ክታበት ኮቪድ-19 ኣብ ምሉእ ሃገር ስለ ዝተዘርግሐ ልዕሊ 35 ዓመት ዝዕድሚኡ ዘበለ ክኽተብ ከም ዝኽእል እውን ዶክተር ልያ ገሊጻላ ይብል ሪፖርተር ኬነዲ ኣባተ በትረ ስልጣን ከቕርበ እዩ። ኣብ ኢትዮጵያ ካብ ሕሉፍ ፍሉይ ብዝበለ ኣገባብ ዝርግሐ ኮቪድ-19 ይንህር ኣሎ። ሚኒስትር ጥዕና እቲ ሃገር ከም ዝብሎ ዝሓለፈ ቀነ በቲ ቫይረስ በዝሒ ዝተለኽፉ ሰባት ልዕሊ 5500 ሰባት ምዃኑ እቲ ሕማም ምሕር ይጋፋሕ ከም ዘሎ ሓባር እዩ ይብል። ሎሚ መግለፂ ዝሃባ ዶክተር ልያ ታደሰ ብወገነን ዝሓለፈ ቀዳም ዝተመዝገበ በዝሒ ሕሙማት 1282 ከም ዝኾነን ዛጊድ ኣብ ሓደ መዓልቲ ካብ ዝተመዝገቡ ግዳያት እቲ ዝበዝሐ እዩ ኢለን። ኣብ ሓደ ሰሙን ይተሓዝ ዝነበሩ 103 ከም ዝነበረ ሎሚ ግና ናብ 12 ሚእታዊ ክብ ከም ዝበለ እውን ገሊጸን። ኣብ ክፍሊ ጽዑቕ ክንክን ዝርከቡ ሕሙማት ኮቪድ-19 በዝሒ ይሞቱን ዘለዉ ሰባትን ይንህር ከም ዝጀመረ ዝጠቐሳ እተን ሚኒስትር ኩነታት ኣብ ኢትዮጵያ ሳልሳይ ማዕበል ዝርጋሐ ኮቪድ-19 ከም ዝጀመረ ሓባር እዩ ኢለን። ብብጻሕ ክታበት ኣብ ዘተማምን ብርኪ ከም ዝበጽሐ ዝገለጻ እተን ዶክተር ዛጊድ በዝሒ ዝተኸትቡ ሰባት 2,350,000 ክኾኑ ከለዉ ልዕሊ 35 ዘዕድሚኦም ሰባት ናብ ማእኸላት ጥዕና ከይዶም ክፍተቡ ከም ዝኽእሉ ገሊጸን። ኣብ ኢትዮጵያ ዛጊድ ልዕሊ 3,170,000 ሰባት ተመርሚሮም ልዕሊ 296,700 ሰባት በቲ ቫይረስ ተታሒዞም 4,571 ድማ ሞይቶም ይብል ኬነዲ ኣባተ ዝለኣኾ ሪፖርት። እዚ ድምፂ ኣሜሪካ እዩ። ዋሽንግተን ሃከንደ ሂቸለማ ሓድሽ ፕሬዚደንት ዛምቢያ ኮይኑ ቃለ ማሕላ ፈጺሙ። እዚ ዝኸውን ዘሎ ድሕርቲ ዝሓለፈ ናሓሴ 12 ዝተኻየደ ምርጫ እዩ።
ፕሬዚደንት ሂቸሌማ ኢኮኖሚ ዛምቢያ ንኹሉ ህዝቢ ብማዕረ ከም ዝረብሕ ንምግባር ክሰርሐ ይብል ኣሎ። ፕሬዚደንት ቱኒዝያ ከይስ ሰይድ ምድስካል ፓርላምኡ ንዘይተወሰነ ግዜ ኣናዊሕዎም ንሱ ንቐዳማይ ሚኒስትሩ እውን ኣባሪርዎ እዩ። ተቃወምቲ ግን ነቲ ስጉምቲ ዕልዋ መንግስቲ ይብልዎ። ዳይሬክተር ውድብ ጥዕና ዓለም ቴድሮስ ኣድሓኖም ኣብ ምብጻሕ ክታበት ኮቪድ ዘሎ ዘይምዕሩይነት ዘሰንብድ ኢሉ ብሚኒስትራት ጥዕና ኣፍሪቃ ዝተኻየደ ናይ ማንዛ ኣኼባ ዝተሳተፈ ዶክተር ኣድሓኖም እቲ ጸገም ዓለማዊ ሓድነትን መምርቓሕን ዘይምህላው ዘመስክር እዩ ኢሉሎም። ኣማኢት ኬንያውያን ብሔረሰብ ማሳይ ትማሊ ሶኒ ነዊሕ መስርዕ ሒዞም ነይሮም ክታበት ኮቪድ ንኽወስዱ። ራብዓይ ማዕበል ለበዳ ኮቪድ ንምብዳህ ትቃለስ ዘላ ኬንያ ካብ ምሉእ ህዝባ 2.9 ሚእታዊ ጥራይ ምሉእ ከም ዝተኸተበ ኣፍሊጣ ኣላ። ብገበናት ኩናትን ኣንጻር ሰብኣውነትን ተኸሲሱ ኣብ ማእሰርቲ ዝነበረ መራሒ ጫድ ዝነበረ ሒስኒ ሃብረ ከም ዝዓረፈ ሰበስልጣን መንግስቲ ሴኔጋል ኣፍሊጦም። ካብ 1982 ክሳብ 1990 ዝነበረ መሪሕነት ሃብረ ብቕትለትን ግፍዕን ዝልለ ኮይኑ ዳሕራይ ብዝተገብረ ምጽራይ ኣስታት 40,000 ሰባት ክቕተሉ ከለዉ 200,000 ዜጋታት ድማ ከም ዝተመዛበሉ ተገሊጹሎም። ካብ መዝነቱ ድሕሪ ምእላዩ ኣብ ሴኔጋል ሰላማዊ ህይወት ክመርሕ ደኣ ይጽናሕ እምበር ኣብ 2013 ግን ብገበናዊ መጋባእያ ኣፍሪቃዊ ሕብረት ተኸሲሱ ኣብ ማእሰርቲ ጸኒሑ ንሕልፈት። ወዲ 79 ዓመት ሃብረ ብኮቪድ-19 ስለ ዝተጠቕዐ ንሕክምና ኢሉ ካብ ማእሰርቲ ወፂኡ ምንባሩ ተፈሊጡሎም። እዚ ድምፂ ኣሜሪካ እዩ፣ ዋሽንግተን። መራሕቲ ጉጅለ 7 ሎሚ ሰሉስ ብዛዕባ ኩነታት ኣፍጋኒስታን ይዘራረቡ ኣለዉ። ካብ መንጎኦም ዩናይትድ ስቴትስ ድሕሪ ነሓሴ 31 ዘለዋ ናይ ምውፃእ ደረት ወተሃደራት ኣብ ኣፍጋኒስታን ክተጸንሕ ይደፍኡ ኣለዉ ክሳብ ኩሉ መስርሕ ምውፃእ ዝውዳእ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ንስደተኛታትን ሰብኣዊ ሓገዝን ዝኸውን ድጋፍ ንምግባር ኣብ ጎኒ ህዝቢ ኣፍጋናውያን ደው ክንብል ንመሓዙትናን መሻርክትናን ክሓትት እየ ኢሉ ቅድሚ ምጅማር ዋዕላ። ምስ ጻዕርታት ዩናይትድ ስቴትስ ተሓባበሩ ዝነበሩ ኣሽሓት ኣፍጋናውያን ካብታ ሃገር ንምውፃእ ናብ መዓርፎ ነፈርቲ ሓሚድ ካርዛይ ክጓዩ ተረኣዮም እዮም። ኣማኻሪ ሃገራዊ ጸጥታ ኣሜሪካ ጄክ ሱሊቫን ትማሊ ሶኒ ኣብ ዋይት ሃውስ ንጋዜጠኛታት ክዛረብ ከሎ ምስ ጣሊባን ብዛዕባ ኣብ ካቡል ዘሎ ኩነታት ዳርጋ መዓልታዊ ርክብ ንገብር ኢና ክብል ኣፍሊጡሎም። ብኻልእ ወገን ጣሊባን ሕጋዊ ውክልና ዘለዎ መንግስቲ ንምዃን ኣህጉራዊ ኣፍልጦ ክረክብ ይደልሎም። ኣህጉራዊ ኣፍልጦ እንተረኺቡ ኣብ ምውሓስ ዓለማዊ ጸጥታን ምህዳእ ስቅያት ኣፍጋንን ተራ ከም ዝህልዎ ይገልጽ ኣሎ ጣሊባን። ላዕለዋይ ኣባል ኮሚሽን ባህሊ ጣሊባን ቃሃር ባልኪሂ ንቪኦኤ ኣብ ዝሃቦ ርእቶ ንኹሉ ዝሓቆፈ እስላማዊ መንግስቲ ይምስረት ኣሎ፣ ኣብ ቀረባ እውን ዕላዊ ክኸውን እዩ ኢሉሎን። ነቐፍቲ ግን ብዛዕባ እቲ ጣሊባን ዝበሎ ምስ ከም ኣልቃዒዳ ርክብ የብለይን ዝብል ቃል ጥርጣረታቶም ምግላጾም ቀጺሎም ኣለው። ካብ ሲንጋፖር ዝተዛረበት ምክትል ፕሬዚደንት ዩናይትድ ስቴትስ ካሜላ ሃሪስ ቻይና ናይ ይግባአኒ ሕቶታታ ንምስፋሕ ንደቡባዊ እስያ ምጉዕባዓ ቀጺላላ ኢላ። ፕሬዚደንት ባይደን ንጽልዋ ቻይና ናይ ምብዳህ ስራሕ ኣካል ቀዳምነት ፖሊሲ ወጻኢኡ ከም ዝገበሮ ኣፍሊጡ ነይሩ እዩ። ካሜላ ሃሪስ ኣብቲ ናይ ደቡብ እስያ ዑደታ ብዛዕባ እቲ ኣብ በርማ ዘሎ ኩነታት ዕልዋ መንግስትን ሰብኣዊ መሰላትን እውን ኣልዒላ ተዛሪባ ነይራ እያ። ናብዚ ናብ ዩናይትድ ስቴትስ እንተተመሊስና ኬቲ ሁቹል ቀዳመይቲ ጓል ኣንስተይቲ ገዛኢት ኒውዮርክ ኮይና ንሳ ናብቲ መዝነት ዝደየበት ኣመሓዳሪ ግዝኣት ኒውዮርክ ዝነበረ አንድሩ ኮሞ ብምኽንያት ክስታት ጾታዊ በደል ትማሊ ሶኒ ስልጣን ድሕሪ ምግዳፍ እዩ። እታ ሓዳሽ ኣመሓዳሪት ናብ ስልጣን ትድይብ ዘላ ግዝኣት ኒውዮርክ ብደግሲ ለበዳ ኮቪድን ምድኻም ቁጠባን ኣብ ትሰግኣሉ ዘላ እዋን እዩ። ኣብ መወዳእታ መኽፈትን መዕፀውን ውድድራት ኦሎምፒክ ዝተዳለወሉ ስታድየም ቶኪዮ ሎሚ ድማ ንውድድራት ፓራሎምፒክ ማለት ጉዱኣት ኣካል ዘሳትፍ ግጥማት ኦሎምፒክ ተጀሚሩሉ ኣሎ። ናይ ጃፓን ሃፀይ ናሩሂቶ እዮም ነቲ ውድድራት ፓራሎምፒክ ሎሚ እውን ከፊቶምዎ። ውድድራት ፓራሎምፒክ ዝተጀመረ ብዝሒ ግዳያት ኮቪድ-19 ኣብ ጃፓን ኣብ ዝናሃረሉ እዋን እዩ። ሓፈሻዊ ዜና ድማ በዚ ተፈጺሙሎ። ኣብ ዝቕጽል መደባትና
እዚ ረድዩ ድምፂ ኣሜሪካ እዩ ናብ ናይ ልማዓንቲ ፈላማይ ጸብጻብ ክንሓልፍ ሓይልታት ትግራይ ኣብ ዝንቀሳቐሱሎም ክልላት ዓፋርን ኣምሓራን ኣብ ልዕሊ ንጹሃን ዜጋታትን ህዝባዊ ንብረትን ጉድኣት የውርዱ እዮም ተባሂሉ ዝቐርብ ክሲ ህዝቢ ንምልዓል ዝቐርብ ሓሶትን ስነ ምግባር ሰራዊትና ዘይገልጽን እዩ ኢሎም ኣቐባሊ ቃል እቲ ሓይሊ ገብረ ጻዲቕ እቶም ኣቐባሊ ቃል ንቪኦኤ ኣብ ዝሃብዎ ቃል ስነ ምግባር እቲ ሰራዊት ብምግንዛብ ኣብ ክልቲኡ ክልላት ዝነብር ህዝቢ ምትሕብባር ይገብረና ኣሎ ኢሎም ኣለዉ። ሙልጌታ ጽብሃ ተወሳኺ ኣለዎ። ብመንግስቲ ፌደራል ኢትዮጵያ ዕጡቃት ኣካልቲ ኣሸባሪ ጉጅለ ተባሂሎም ዝኽሰሱ ኣብ ትግራይ ድማ ሓይልታት ምክልኻል ትግራይ ተባሂሎም ዝጽውዑ ኣቐባሊ ቃልቲ ዞም ተዋጋእቲ ገብረ ጻድቕ ሰራዊቶም ኣብ ክልላት ዓፋርን ኣምሓራን ኣብ ልዕሊ ንጹሃን ዜጋታት ጉድኣት የብጽሐሎ ብዛዕባ ዝተባሃለን ተወሳኺ ድማ ህዝባዊ ንብረታት ይዘርፍ ተባሂሉ ዝቐርብ ክሲ ምህዞን ናይ ሓሶት ወረን እዩ ብምባል ምላሽ ሂቦም እቶም ኣቐባሊ ቃል ንድምፂ ኣሜሪካ ኣብ ዝሃብዎ መልሲ እዚ ክሲ ዘቕርቡ ኣካላት ኣብ ልዕሊ ህዝቢ ትግራይ ንምዝራቡ ዘጸይፍ ብዙሕ ግፍዕታት ስለ ዝፈጸሙ ናይ ሓሶት ወረ እናነዝሑ ይርከቡ ኢሎም ሰራዊት ትግራይ ብስነ ምግባሩ ዝተፈለጠን ኣብ ልዕሊ ሰላማዊ ዜጋታትን ታሪኻዊ ሓድግታትን ጉድኣት ከይበጽሕ ኣቐዲሙ ዝከላኸል ኢሎም ካብ ዕላምኡን ዝብገስ ኣብ ልዕሊ ሰላማውያን ሰባት ዝኾነ ዓይነት ጉድኣት ከይበጽሕ ቅድመ ምድላው ገይሩ ይዛቱ ዕላም ብተፈጥሮ ሰራዊትና እውን ህዝባዊ ሰራዊት ስለ ዝኾነ ሰራዊትና ጀግና ዝገብሮ ዘለውን ካብቱ መሰሉ ዝተሓደገ ህዝቢ ካብቱ መሰሉ ከምዝ መጠን ክጠፍእ ዝተፈረደሉ ህዝቢ ኣብ ልዕሊ ህዝቢ ስቃይ እንዳረኣየ ዝመፀ ሰራዊት ስለ ዝኾነ ኣብ ልዕሊ ትግራይ ዝበፅሕ ዝነበረ ግፍዒ መከራ ከም ህዝቢ መጠን ንምብራስ ዝገብርዎ ዝነበረ ምንቅስቃስ ኣብ ልዕሊ ዝኾነ ህዝቢ ከም ዓይነት ጥፋታት ክህሉ ፈጺሙ ዘይፈቅድን ኣብ መጻጻእቲ ሰራዊት እውን ነዚ ዘይምችን እዩ እቶም ኣቐባሊ ቃል ሓይልታት ትግራይ ዝተቆጻጸሮም ከባቢታት ዓፋርን ኣምሓራን ንምምሕዳር ትልሚ የብሉን ዝበሉ ኮይኖም እቲ ሰራዊት ንህልውና ትግራይን ህዝቢ ትግራይን ስግኣት ዝኾኑ ሓይልታት ኣብ ዝኣተውዎ ኣትዩ ንምድምሳስ እዩ ዝሰርሕ ዘሎ ኢሎም ሰራዊት ትግራይ ግን ብፍጹም ኣብ ኩሎም ዝኣተዎ ከባቢ ዝለዓለ ናእዳን ከበሬታን ካብቲ ህዝቢ ዝረኽበሉ ዘሎ ዋና ምኽንያት ዲሲፕሊኑ ዝተሓለወ ሓንቲ ማንካ ናይ ህዝቢ እውን ዘየልዕል ኣይኮነን ብጅምላ ሰብ ከቀትል ኣብ ልዕሊ ሰባት እውን ዝኾነ ዓይነት ጸርፍ እውን ክጻረፍ ዘይኽእል ነዚ ዘይገብር ስብእናንን ሞራልን ዘሎ ጀግና ሰራዊት ስለ ዝኾነ ዝኹሉ ጠቐነ እዩ ኣብ ልዕሊ ህዝቢ ኣምሓራ ሒሳብ ንምውርዳድ ተሓሲቡ ይስራሓሎ ተባሂሉ ንዝለዓል ክሲ ንዝቐረበሎም ሕቶ ኣቐባሊ ቃልቲ ሰራዊት ገብረ ጻድቕ ሰራዊትና ሒሳብ ዘወራርድ ኣብ ልዕሊ ህዝቢ ትግራይ ግፍዒ ንዝፈጸሙ ኣባላት ሰራዊትን መራሕቶምን እምበር ምስ ህዝቢ ኣምሓራ ይኹን ካልእ ህዝቢ ዝወራረድ ሒሳብ የብሉን ብምባል ተዛሪቦም ዝወራረድ ሒሳብ እንተሊ እቶም ደመኛታት ጸላእትና እቶም ገበቲ ሓይለ ኣምሓራን እዞም ናይ ፋሽቲ ኣብይ ኣሕመድ ወሰንቲ ሰራዊት ዝበሃሉን ኣመራርሓን ግን እዞም ሰባት እዚኦም ከይጠፍኡ እዞም ሰባት እዚኦም ከም ሓይሊ መጠን ከይተዳኸሙ ውሕስና ትግራይ ስለዚ ይረጋገጽ ኣብ ዝኣተው ኣትዮም ሰራዊትና ክፋረዶም እዚ ምፍራድ እዚ ንህዝቢ ኣይምልከትን ንስሱዕ ናይ ስልጣን ድሌቶም ኢሎም ህዝቢ ንምድንጋር ዝጥቀሙሉ እምበር ኣብ ልዕሊ ትጭቁን ህዝቢ ዝወራረድ ሕሳብ የለን ንድምፂ ኣሜሪካ ሙልጌታ ጽብሃ መቐለም እዚ ሬድዮ ድምፂ ኣሜሪካ እዩ ናይ ፕሮግራም መላለ የለና ቀዳምን ሰንበትን ኣብ ዝመሓላለፍ መድሕቱን መልስን ኮሊን ሾው ምስ ኮቪድ-19 ተታሒዙ ዘሎ ምግፋሕን ሰባት ክታበትን ንዘይምውሳድ ምክንያት ኣብ ዝገብርዎም እምነታውን ዝተፈላለዩ ጥርጣረታትን ዝፈጠረሎም ስግኣትን እንታይ እዮም ክንደይከ ሓቅነት ኣለዎም ኣብ ዝብል መልሲ ንምርካብ ሰሙያ ዓዲምና ኣለና ኣጋይሽና ዶክተር ኣረጋይ ግርማይ ካብ ኖርዝ ካሮላይና ዶክተር ተስፋይ ጠጠብቀ ካብ ቨርጂኒያ እዮም ናብ ኢሜይል horn@voanews.com ለኣኹልና ወይ ከዓ ብቁፅሪ ቴሌፎን 222 ቅሬታ ክደግሞ እየ 222 ናይ ውሽጢ መስመር 15 ደው ኢልኩም ሕቶታት ክትሓጉና ትኽእሉ ኢኹም ቁፅሪ ቴሌፎንኩም እውን ክትገድፉና ትኽእሉ መሊስና ሓሙስ ንጎ ናይ ዋሽንግተን ዲሲ ሰዓት 3 ወይ ከዓ 9 ናይ ንጎ ደው ኢልና ሕቶኹም ክንቕበል ምዃንና ንምግላጽ እንፈቱ እዚ ሬድዮ ድምፂ ኣሜሪካ እዩ እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ክንቕፅል ናብ ኣከባብራ በዓል ኣሸንዳ
ባህላውን ሃይማኖታውን ትሕዝቶ ዘለዎ በዓል ኣሸንዳ ኣብ ትግራይ በብዓመቱ ንጾመ ፍልሰታ ስዒቡ 16 ነሓሰ ይኽበር። ኣብ ዝተፈላለዩ ከባቢታት ዓለም ዝርከቡ ማሕበረሰብ ትግራይ ብፍላይ ደቂ ኣንስትዮን ኣዋልድን ድማ ከም ከባቢኦምን ዝጥዕሞም መዓልትን ከኽብርዎ ይስትበሃል። ኣብዚ ኣብ ዋሽንግተን ዲሲ ዝርከባ ደቂ ኣንስትዮ እውን ኣብ ዝሓለፈ ሰንበት 22 ነሓሰ 2021 ኣቆፅራ ፈረንጂ ኣብ ሰውሒ ሃገራዊ ሓወልቲ ወይ ድማ ናሽናል ሞኑመንት ኣብ ዒሎን ኣለዋ። ሳራ ፍስሓየ ኣብቲ በዓል ተረኺባ ስርሕቱ ጸብጻብ ከም ዝስዕብ ክተቕርቦ እያ። በዓል ኣሸንዳ ኣብ ትግራይ ንዘመናት እናተኸብረ ዝመጸ ሃይማኖታዊ መሰረት ዘለዎ ብባህላዊ ፍጻመታት ዝማዕረገ ብበዝሒ ደቂ ኣንስትዮን ኣዋልድን ዝሳተፋሉ ክብረ በዓል እዩ። ኣሸንዳ ኣብ ትግራይ ብፍላይ ድማ ኣብ ከተማ መቐለ ብድምቀት ይኽበር። ኣሸንዳ ካብ ትግራይ ወጻኢ ኣብ ዝተፈላለዩ ከባቢታት ኣብ ደገ ዝነብሩ ማሕበረሰብ ትግራይ ክኽብርዎ ይርአ። ሎም ድማ ኣብቲ ሰንበት 22 ነሓሰ 2021 ዝተባዕለ ኣሸንዳ ኣብ ማሕበራዊ ሚድያ ኣከባብራ እቲ በዓል ናይ ዝተፈላለዩ ሃገራት ተዓዚብና ኢና። ካብዚኦም ሓደ እቲ ኣብ ዋሽንግተን ዲሲ ኣብቲ ሓምለዋይ ሜዳ ሃገራዊ ሓወልቲ ደቂ ኣንስትዮ ዋሽንግተን ዲሲን ከባቢኣን ዘዳለውኦ ምድላው ተረኺበ ነይረ። መስቲ ብሓምለዋይ ሳዕሪ ዝማዕረገ ጎልጎል ሃገራዊ ሓወልቲ ዋሽንግተን ዲሲ ወይ ድማ ሞኑመንት በዓል ኣሸንዳ ከኽብራ ዝተኣኻኽባ ደቂ ኣንስትዮን ኣዋልድን ብኣልባሳትን መጋየፅታትን ማዕሪገን ኣብቲ ሜዳ ክፃወታን ክዘላን ክትርኢ ብዓይኒ ሕልና እቲ ብስፍሓት ዝኽበረሉ ከባቢ የዘኻኽር። ኣብ ዋሽንግተንን ከባቢኣን ዝርከባ ደቂ ኣንስትዮ እውን ንዝሓለፉ 13 ዓመታት ብዝተፈላለዩ ነቲ በዓል ዝገልጹ ምድላዋትን ጣዕመ ዜማታትን ብምድላው ከብዕልኦ ጸኒሐን እየን። ናቱ መቐጸልታ ድማ እዩ ኣብ ሜሪላንድ፣ ቨርጂንያ፣ ዋሽንግተን ዲሲን ዝነብራ ደቂ ኣንስትዮ ብሓንሳብ ተኣኻኺበን ዘብዕልኦ። ኣብቲ እዋን ዝረኸብክዎን ደቂ ኣንስትዮ ብዛዕባ እቲ በዓል ኣዘራሪበ እየን ነይረ። ሎም ዘበን ብሓንሳብ ተኣኻኺበን ዘኽበራሉ ምኽንያት እቲ መግለፂ ናጽነት ደቂ ኣንስትዮ ዝኾነ በዓል ኣሸንዳ ብምኽንያት እቲ ኣብ ትግራይ ዘሎ ኹናትን ሳዕቤናቱን ናጽነተን ተነፊገን ንዝርከባ ደቂ ኣንስትዮ ድምፂ ክንኮነን እዩ ይብላ እተን ተሳትፍቲ።
دقنسي حواتنا دمس المخان تمالون في محبرنا محبر واشنطن دي سي تبابيان عابي سلامة وسلف غيرنا نيرنا إنا بفلاي نتندق تنسي حواتنا أبزعلك زي خيزلا خيدرفا خيودسا زلزلا لقدارن تقوريسو أدارون تقوريسو دك اسمو على العلا سلزقونا فتحنا آتاتن داينتنا آتاتن إلنا لأمريكا نعلم بمسنا نهبنا وعلنا إنا بمسنا نسمعنا وعلنا عبي سلامة وسلف نير بزعبا أنت راح بزملكم لو ما عندون نداودسنا نداس درفنا ونتقنا نداج رحنا تسكول لسا جنزب ونتنقودات حواتنا نقودات زبنا نتقون جنزب نداعتنا نلمسنا قلنا نداج رحنا لأمريكا ندات محسنا نوعنا زلنا صدقوا قولنا فشينا زلنا ودفتون بسقونا لنا زلنا أبتوان نتي أب إثيوبيا كل التجري أقواني فزركب كلولاوز قلتوز تفلالي جرحوتاتن بهلاوي ترئيتات أشندان قريبا ميم بلزتي أشنديتي ون تحاري أيام نقارن تايم زم مقايد تاكي أنا مجمرة قريان مدابية فقط زخل قريان يقول ما حنكو مسكال تبغال زاساسا قريان هو دور مسكال يفقال زيام مسكال تبغال عنيا والد زين عنكو يفقال زوج يرمكري يلغي مور ويدا مزوج وايد بقال زقريان يقول كوزي بقال زين مع عام 5 مليون دولار شويو فاو زقريان يقول كواريا جايو زيرو زيرنا يقول دي روبي بقال أنا معنا عاد معنا والد زين مسرسي قلت ما فينيو تسمع الناس نيو تسمعني موجود أمانيا دوكوتنيو وحقسكي لنا فحقسنا حقسنا الأيام تبعال بستفلاليو طعم زيماتاتن سعسعيتن دميقو تزازيمو بعل أشندا أب إثيوبيا أب كلل تقراينا محران أشندا شادي أشندوينا تبعال زخبر بعال دك أنستيو قينو أب يونسكو نخمز قبوون سعرتات كقبر مزمحو زفلاتيو أكبابراب على أشندا بزي واشنطن دي سي زتخايد نيرو نبتخال سبساب كنحلف دان كونل أب قداء إرترا قديمهم كاب زلعالو نايوصاي غازطينيات እዩ دان كونل مس قابس إرترا كاب 1976 ناتحيزو مس ዝተኣሳሰረ ክሳብ ሕጂ ዝቕፅል ዘሎ እዩ እታ ዝያዳ ትፍለጥ against all odds ስትብል መጽሓፍ ዳን ኮነል ሓድሽ ምዕራፍ ወሲኻ ተሓቲማ ኣላ ነዚ ምልከት ተወሳኺ ፀብፃብ ኣለና ኣብርሃም ተስፋል እዩ ኣዳልይዎ ንባብ ናብ ተወልደ ገብርኤል ከቐሪፈኩም I have not gone back and rewritten anything, including mistakes that I made, misjudgments that I made. They're there for everybody to see. መንእሰይ ዳን ኮነል ኣብ መፋርቕ 1970ታት ንኣፍሪቃ ፈላማዩ ክረግጽ ከሎ ብሓደ ወገን ምስ ምንጉንጻፍ ናጽነት ሓያሎ ሃገራት ኣፍሪቃ ዝርአ ዝነበረ ተስፉ ማሕበራዊ ለውጢ በቲ ካልእ ኸዓ ኣብ ኣሜሪካ ንዘይረኸቦ ገስጋሲ ምንቅስቓሳት ብቐረባ ክከታተል ኢሉ እዩ ንኣሽቱ ዝመስሉ ፍጻመታትን ክስተታትን ግን ንኣንፈት ጉዕዝኡ እናማእዘኑ እንሆ ሎሚ ን45 ዓመታት ዝጸንሐ ኪዳን ከም ዝፈጥር ገይርዎም ኣብ ፈለማ 1976 ምስታ ንኮነል ብሽኡ ገብረ ተኽለ ተመሪሓ ናብ ኣስመራ ዝኣተወት ቃፍላ ይኣትዩ ኣስመራ ምስ ኣተዉ ክራኸቡ ኣዒንቱ ኣውዲቑሉ ዝነበረ ኮሎኔል ብሽኡ ግን ብፈዳይን ህዝባዊ ግንባር ንጽባሒቱ ድሕሪ ምቕታሉ ኣስመራ እዋን እቶእቶ ተኣውጅዋ ንዳን ኮነል መንፈሳ ዝሃደመት ከተማ ኣተቐቢላቶም እቲ ፈለማ ዝተቐበሎ ጽምሉ ገጽ ኣስመራ ግን ተስፋ ኣያቕረጾን ዝበዝሕ ሓብቲ ምቁፅጻር ሰራዊት ሓርነት ኤርትራ ዝነበረ ቦታታት ደኣ ይኹን እምበር ክሳብ 2002 ልዕሊ 15 ግዜ ተመላሊሱሎም ክንድኡ ምምልላስ ጥራይ ዘይኮነ ንኤርትራ ቃልሳን ህዝቢ ኤርትራ ዝሓለፎ መስገደልን ኣመልኪቱ ዛጊድ 6 መጻሕፍትን ኣማኢት ዓንቀጻትን ጽሒፉሎ ዳን ኮነል ኣብ ሓያሎ ኣህጉራውያን ማዕከና ዜናታት ብቐጻሊ ናጽሓፈ ንሰውራ ኤርትራ ዓለማዊ ኣፍልጦ ንኽረክብ መሪሕ ተራ ካብ ዝተጻወቱ ሓደ እዩ እቲ ካብ ሜዳ ናጽነት ዳሕራይ ድሕሪ ናጽነት ናይ ኤርትራን ግስጋስኣን ኣመልኪቱ ዝጽሕፎ ዝነበረ ዓንቀጻት
ኣብ 2003 ከምኡውን 2004 ብኣሕታሚ ሬሲ ፕሬስ ቶኪንግ ኦን ደ ሱፐር ፓወርስ ከምኡውን ቢልዲን ኒው ኔሽን ብዝብል ኣርእስቲ ብመጽሓፍ ተሰናዲኡሎም እታ ልዕሊ ኩለን ስሚቲ መጽሓፍ ዳን ኮኔል ግን ኣጌንስት ኦል ኦድስ A Chronicle of the Eritrean Revolution ብዝብል ኣርእስቲ ፈለማ ኣብ 1993 ዳሕራይ ካልኣይ ሕታም ኣብ 1997 ሕጂ ድማ ንሳልሳይን ነቲ ሕሉፍ ብሓድሽ ርእየ ዝጠመተን ሕታም ኣብ 2021 ወፂኣላ እዛ መጽሓፍ ሰውራ ኤርትራ ማሕበራዊ ለውጢ ሕብረተሰብ ኣበጊሱ ከመይ ኣቢሉ ነቲ ቃልሲ ንናጽነት ኪንዮ መሰል ሓርነት ምጉንጻፍ ቃልሲ ንማሕበራዊ ፍትሕን ኩለንተናዊ ድንፍዐ ሕብረተሰብን ከም ዝገበሮ ብደቂቕ እትርእያ ዝሓለፈ ቀዳም 21 ናሓሰ 2021 ኣብ ክሊቭላንድ ዝተሰምየ ህዝባዊ ቤት ንባብ ዋሽንግተን ዲሲ ንልዕሊ 2 ሰዓታት ጸንሐ ወግዒ እምበኣር መላለይ ጽምብል እዛ ሳልሰይቲ ሕታም እዛ መጽሓፍ እዚኣ እዩ ኣብቲ ኣጋጣሚ ዳን ኮነል ምስ ኤርትራ ዘተኣሳስሮን ክንዲ ዝረሓቐ እንተኸደውን ወትሩ ዝመልሶን ኣጋጣሚታትን ምዕባለታትን እዩ ፈለማ ዘርዚሩ ድሕሪኡ ካብ ተሳተፍቲ ዝመጾ ዝነበረ ሕቶታት ኣብ ምምላስ ይኣትዩ ካብቲ ብተደጋጋሚ ዝሕተቶ ዝነበረ ምስ ህዝባዊ ግንባር ሓርነት ኤርትራ ኣመና ዝጠብቐ ዝምድና ስለ ዝነበሮ ኣንጻር ተጋድሎ ሓርነት ኤርትራ መርገጺ ዝምልከት እዩ ነይሩ ዳን እቲ ነቐፌታ ከም ዝቕበሎ ድሕሪ ምንጋር ኣብ እዋኑ እኹል ግንዛበን ከመሚ ናይ ምኽኣል ዕድልን ከም ዘይነበሮ ብግልፂ ተዛሪቡ ድሕሪቲ ናይ መላለይ ኣጋጣሚ ጋዜጠኛ ኣብርሃም ተስፋልኡር ከዘራርቦ ዕድል ገይሩ ነይሩ ቀዳመይቲ ሕቶ ስለምንታይ ነታ ሓዳስ ሕታም መጽሓፍ ኣጌንስት ኦል ኦድስ ንኤርትራ ዝከታተል ኣንባቢ ተገድስ ንዝብል ሕቶ ዳን ይምልስ I think there are two answers to that. The original book, which is 3/4 of the current one, Against All Odds, takes you through the እታ ኣብ 1993 ዝተሓተመት መጽሓፍ ሰውራ ኤርትራ ከመይሉ ከም ዝተዓወተ ክተርእዮም እያ እቲ ናይ 1997 ሕታም ምስ ዳግመ መውፅኢ ነቲ ኣብ ሰውራ ዝነበረ ሓጓፋትን ድኻማትን እሞ ኸዓ ብትሱ ኣጠማመታ ክተርኢ ትኽእል እያ እዛ ናይ መጨረሽታ ሕታም ድማ ምስቲ ዳሕራይ ዝገምገምክዎ ነቲ ዝነበረ ጌጋታት ብኻልእ መነጽር ክትርእዮን ክትምርምሮን ትፍትን እያ ስለዚ እቲ ጌጋታት ኣበይ ነይሩ ክተርኢ ስለ ትኽእል ኣብዛ ናይ ዳሕራይ ሕታም ክሳብ ሚያዝያ 2021 ዝነበረ ኩነታት ብመንጽር ኣብ ክልል ትግራይ ዝምዕብል ዝነበረ ከይዲ ክትርኢ እትፍትንን ደራሲ ዝሓሸ መንገዲ ዝበሎ ኣተዓራቒ ፍታሕ እትዝርዝርን እያ ኣብ ሳልሳይ ሕታም ኤጌንስት ኦል ኦድስ ብሰፊሑ ተዘርዚሩ ከም ዘሎን ኣብ በበይኑ ኣጋጣሚታት ጽሕፎ ዝነበረን ኣቓልቦ ዳን ኮነል ሕጂ ዝያዳ ናብ ኤርትራውያን ስደተኛታት ዝቐንዐ እዩ ኣብ ክልል ትግራይን ዓፋርን ዝርከቡ ማዓስከር ስደተኛታት ኤርትራ ብዙሕ እዋን ተመላሊሱ ኣብ በበይኑ ሃገራት ኤውሮጳ ምዝርከቡ ኤርትራውያን ስደተኛታት ብዙሕ ተራኺቡ ናብ ሲናይ በፂሑን ክሳብ ብላቲን ኣሜሪካ ምስኣቶም ተጓዒዙን እዩ ምኽንያት ናይቲ ኣቓልብኡ ናብ ስደተኛታት ዝገበሮ ኣብ ዝተሓተተሉ ድማ ብሰለስተ ምኽንያታት ምዃኑ ይዝርዝር First answer to that is that locked out of Eritrea as I've been since 2002, I had no way to get in at all. So the refugees... ካብ 2002 ኣትሒዘ ንኤርትራ ከኣቱ ስለ ዘይከኣልኩ እቶም ስደተኛታት ንኤርትራ ዘራኽቡኒ እንኮ መስኮት እዮም ካልኣይ ከዓ ካብቲ ኣዝዩ ሕጹር ኣከባቢ ፈንጺጎም ንኽወፁ ዘርኣይዎ ምብልሓት ትብዓትን ሓይልን ኣፍልጦን መጐስን ዘውህብ እዩ እዚ ኹሉ ንህይወቶም ኣብ ሓደጋ የእትዮም እዮም ሳልሳይ ምኽንያት ድማ ኣብቲ ውሑስ ዝበልዎ ሃገር ምስ በጽሑ ዘጓንፎም ማሕለኻታትን ንዕኡ ንምስጋር ዘሕለፍዎ ብርትዕን እዩ ይብል ጸብጻብ ኣብርሃም ተስፋልኡል እዚ ሬድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ